ኣነ ሰበይተይ ክብል ከለኹ ጽልኢ ናይ ኣደይ ሃልዩኒ ኣይኮነን። ትርደና ቶሚ ሓወይ፣ ኣነ ኣደይ በይና እያ ኣዕብያትኒ። ሰበይቲ ኢለ ሕጂ ወላ ብእምሮ ክሓስብ ከለኹ ቶሚ ሓወይ፣ ኣደይ ንዓይን ነቲ ንእሽተይ ሓወይን ከተዕቢ ዝኸፈለቶ ዋጋ ፈልጦ እየ። ስለዚ ሰበይተይ እንታይ ክኾነላ ከም ዘለኒ እንዳሓሰብኩ እየ ዝዛረብ። ኣደይ እንጀራ ምግቢ ገለ ጥራይ ኣይኮነትን ሂባትና፣ ጥዕና ኢቭን እያ ኣካፊላትና። ጥዕና ንዓና ክትብልስ ሓደ ዓይና ገለ ብዙሕ ጸገማት ገለ ሓሊፋ። ትርደና ሕጂ ኢቭን ጥዕና እንዳተኻፈልና ንሕናስ በሊዕናዮ ኢና ጥዕና ክብለካ ኢለ ቶሚ ሓወይና። ናይ ኣዋልድ ክድግፍ ደልየ ገለ ኣይኮነን እቲ ሓሳብ። ቃል ኣምላኻዊ ስለ ዝኾነ እዩ ነቲ ነገር ኣልዒለየና። ብኡ መንጽር ካብ ቃል ኣምላኽ ንደቂ ኣንስትዮ ኣብ ሓዳረን እንታይ ድእዘን ኣብ ልዕሊ ሰብኣየን? ስለምንታይ እዮም ካብ ኣወዳት ኣሕዋትና ሕጂ ኣደይ ኣደይ ዝብሉ ዘለዉ? ትርድእንኻ? ተሓተትቲ ኢና ኣዋልድ ንባዕለን። ትርድእንኻ? ከምቲ ክርስቶስ ርእሲ ቤተ ክርስቲያን ዝኾነ ሰብኣይ ድማ ርእሲ ሰበይቲ ኢሉ ኣሎ። ርእሲ ከዓ ካብዚ ንላዕሊ ንብሎ ኣለና። መዛረቢ፣ መርኣዪ፣ መስማዒ፣ ብዓብዪ መሕሰቢ። እሳ ከዓ ኣካል እያ ድልዋ። እዚ ርእሲ እዚ ዝሓሰቦ፣ ንኣብነት ኣነ ኢደይ ከምዚ ድብል ዘለኹ ኣብዚ ሓሳብ ስለ ዘሎ፣ ስለዚ ትእዛዝ እዩ ደመሓላልፍ ዘሎ ናብዚ። ነዚ ኣዛዚ ትድግፍ እያ። ትርደእንኻ? ነዚ ራእይ ዝርኢ፣ ንሓዳሩ ይኹን ንህይወቱ ንኹሉ ነገር ራእይ ዝርኢ ሰብኣይ፣ ነቲ ራእይ ናቱ ደጋፊት እያ ትፍጠር ጓል ኣንስተይቲ። ናይ ምዕራባውያን እቲ ኣካይዳት ሲስተም ንሰብኣይ ንታሕቲ ዘውርድ፣ ንዓ ሰቒሉ ቆልዓ ከልቢ ዝሰርዕ ደሎ፣ እመነኒ፣ ሰብኣያ እንድሕር ንታሕቲ የውርደላ ሃልዩ ይጠቕማ ኣይኮነን ደሎ። ንዓ ኣውሪድዎ። ያ፣ ርእሳ ኣብ እግራ እዩ ዝገብረላ ደሎ። ክብሪ ኣይኮነን። መሰል ሂቦምና መሰል ኣይኮነን። ኣነ ነግረካ ኣለኹ ቶሚ ሓወይ፣ ምስ መጽሓፍ ቅዱስ ዝጻረር ዘበለ መሰል ዝመስል ነገር ወላ ንወዲ ይኹን ንጓል ተደኣ ረኺብካ፣ እመነኒ ቀታሊኻ እምበር ጠቓሚኻ ኣይኮነን።